አርእስተ ዜና ሀገራዊ ቤተ መንግስቲ ጥበብ ኪነ ህንጻ ጥራይ ዘይኮነስ ታሪክ ዓወት ኢትዮጵያውያን ዝሓዘ ምዃኑ ፕሬዝደንት ታዬ አጽቀሥላሴ ገሊጾም። አኼባ ማእኸላይ ኮሚቴ ፓርቲ ብልጽግና ከም ዝተዛዘመ ተገሊጹ። ወፃኢ ነበር ፕሬዝደንት አሜሪካ ጂሚ ካርተር ትማሊ ኣብ መበል 100 ዓመቶም ከም ዝዓረፉ ተገሊጹ። ሰላምታና አዲስ አበባ ካብዝ መደብሩ ስቱዲዮ ኢቲቪ ተቀበሉ ክቡራት ተከታተልትና ሰዓት ዝተዳለው ዜናታት ሒዝናልኩም ቀሪብና ለና ዜናታት ጌታቸው አለው ምሳሁም ክጸንሄ ሰናይ ምክታል ንኮነልኩም ትምኒትና እዩ ፈለማ ሐጸርት ዜናታት ሀገራዊ ቤተ መንግስቲ ድርሳን ዓወትናን ወረደይብናን ዝንበበሉ መጽሐፍ ይክብሉ ፕሬዝደንት ፌደሪ ታዬ አጽቀሥላሴ ገሊጾም። ቶም ፕሬዝደንት አመራሃ ግብሪ ምራቃ ቤተ መንግስቲ ኣብ ዝገበርዎ መደረም ኣብ ቤተ መንግስቲ ናይ ዲፕሎማሲን ርክብ ወፃን ተግባራት ጎሊሆም ዝረአዩሉ ኢሎም ደው ዝበልናሉ ከባቢ ካብ ንጉሰ ነገስታዊ አኼባታት ክሳብ ሕልኽልኽ ልዝባት ዲፕሎማሲ ኣሰር ዝዓረፈሉ ሎሚ እውን ይረአዩ ክብሉ ገሊጾም። አዳራሽቲ ቤተ መንግስቲ ብዙሓት መራሕትን ጽዕንቶ ፈጠርትን አፍሪቃ ከም ዘተኣናገደ ብምግላጽ አፍሪቃ ፈላማይ አህጉራዊ ትካል ንክህልዋ ዘኸኣላ ኣብዛ አዳራሽ ተገብረ ዘተ ከም ዝኾነ ድማ ተዛሪቦም። ቀዳማይ ሚኒስትር አብይ አሕመድ ቤተ መንግስቲ ብዝግባእ ተሓዲሱን ህዝቢ ክፍቲ ንክኸውን እንትወስኑ ታሪኻውን ህያው ረብሓንቲ ቤተ መንግስቲ ከምውን ምቅብባል ብዓብይኡ ከም ዝተገንዘቡ ዘርኢ ኢሎም። ታሪክ ኣብ ካዝና ቤተ መንግስቲ ተቆሊፉ ዝቕመጥ ተይኮነስ ክፍቲ ኮይኑ እንርእዮ እንመሃረሉ እንንእዶ ምስናይ ሎሚ ባህግና ስማዕሚዕና ሎሚ ብኸመይ ክህነጽ ከም ዘለዎ እንግንዘበሉ ክብሉ እውን ገሊጾም። መጻኢ ወለዶ ምስ ውርሲ ናይ ቀደም ሰባት ዘራኽብ ናይ ታሪክ ሓበል እዩ ኢሎም ቶም ፕሬዝደንት እዚ ዕላው ንምግባር ቀዳማይ ሚኒስትር አብይ አሕመድ ንዝገበርዎ ኣስተዋጽኦ ናእዶኦም ገሊጾም። ፕሬዝደንት ፈረንሳይ ኢማኑኤል ማክሮን ቲ ቤተ መንግስቲ ንክሕደስ መንግስቶም ንዝገበሩ ኣስተዋጽኦ እውን ፕሬዝደንት ታዬ አጽቀሥላሴ ኣመስኪኖም። አኼባ ማእኸላይ ኮሚቴ ፓርቲ ብልጽግና ከም ዝተዛዘመ ተገሊጹ። ንሰለስተ ተኸታተልቲ መዓልታት ኣብ ዝተፈላለዩ ሃገራዊ ጉዳያትን ዝተፈላለዩ ዛዕባታት ፓርቲና ድሂቡ እናተዘተየ ዝቐነይ ማእኸላይ ኮሚቴ ፓርቲ ብልጽግና ኣኼብኡ ከም ዝዛዘመ ተገሊጹ። እቲ ማእኸላይ ኮሚቴ ካብ ዘትኡ ብምብጋስ ዝተፈላለዩ ውሳነታት ከም ዘመሓላለፈን ኣንፈት ከም ዘቐመጠን ሓበሬታ እቲ ፓርቲ ኣመላኺቱሎም። بمنستر قدات وصاي جديون تيموتيوس استمرح جل لؤخ ኣብ ኩለ መዳይ ወደብን ተርሚናልን ዶራሌ ዑደት ገይሮም። እቲ ልኡኽ ኣብ ዑደቱ ምስ ሓለፍቲ ስራሕ ወደብ ብዛዕባ ኦፕሬሽን ዘበናዊ ድኹዒ 2017-18 ምዝታዩ ኣብ ጅቡቲ ካብ ዝርከብ ኤምባሲ ኢትዮጵያ ዝረኸብናዩ ሓበሬታ ኣረዲኡሎም። ትካላት ካብ ግዕዚናን ብልሹ ኣሰራርሓን ሓራት ተኾይኖም ኣፈጻጽማ ልኡኽቶም ዕውት ይኸውን ክብሉ ሚኒስትር ሰላም መሐመድ እድሪስ ገሊጾም። ንኣመራርሓ ዓውዲ ሰላም ስነ ምግባራዊ ኣመራርሓን ዓወት ትካላዊ ልኡኽቶ ኣብ ትሕቲ ዝብል መሪሕ ሓሳብ ስልጠና ህንጸት ስነ ምግባርን ምክልኻል ግዕዚና ይወሃብ ኣሎ። ሚኒስትር ሰላም መሐመድ ኢድሪስ ኣብቲ መድረኽ ተረኺቦም ከም ዝበልዎ ትካላት ካብ ግዕዚናን ብልሹ ኣሰራርሓን ሓራን ተኾይኖም ኣፈጻጽማ ልኡኽቶም ዕውት እዩ ዝኸውን ኢሎም። ኣብ ኢትዮጵያ ዝተፈላለዩ ጎንፅታት ዘጋጥምሉ ምኽንያታት ጸገማት ሰናይ ምሕዳርን ግዕዚናን ኣብ ቅድሚት ካብ ዝስርዑ እዮም ኢሎም። ኣመራርሓን ሰራሕተኛታትን ትካልና ብስነ ምግባሮም መርኣያ ብምዃንን ሰዓት ስራሕ ነቲ ዝድለ ዕላማ ብኣግባቡ ብምጥቃምን ግዕዚናን ብልሹ ኣሰራርሓን ምክልኻል ኣድላይ ከም ዝኾነ ገሊጾም። እቲ ስልጠና ግዕዚናን ብልሹ ኣሰራርሓን ንምክልኻል ከም ዝሕግዝ ብምሕባር ግንዛበ ካብ ምፍጣሩ ብተወሳኺ ኣብ ልዕሊ ጸገም ዝፈጥሩ ኣካላት ምምሕዳራውን ሕጋውን ስጉምታት
ክውሰድ ከም ዘለዎ ተዛሪቦም ምክትል ኮሚሽነር ኮሚሽን ስነ ምግባርን ፀረ ግዕዝይናን ፌደራል ፍቃዱ ሰቦቃ ብወገኖም እቲ ስልጠና ብስነ ምግባሩ መርአያ ዝኾነ ኣመራርሓ ካብ ምፍራይ ብተወሳኺ ንቃልሲ ግዕዝይና ዝሕግዝ ኣመራርሓን ሰራሕተኛን ንምፍራይ ዝዓለመ ኢሎም ብተወሳኺ እውን ክልቲኦም ትካላት ልእኽቶኦም ምውፃእ ዝኽእሉ ንሕብረተሰብ በብእዋኑ ግንዛበ ዘጨብጥ ስልጠና ብምሃብ ከም ዝኾነ ምግላጾም ካብ ኮሚሽን ስነ ምግባርን ፀረ ግዕዝይናን ፌደራል ዝተረኽበ ሓበሬታ የመላኽት ኣብ ዝሓለፈ ሰሙን ኣብ ክልል ዓፋር ዞባ ገቢረሱ ኣብ ዘለዋ ዝተፈላለያ ጣብያታት ምንቅጥቃጥ መሬት ብተደጋጋሚ ተራእዩ ኣብ ምምሕዳር ከተማ ኣዋሽ 7 ኣዋሽ ፈንታሌን ወረዳ ኣሚባራን ኣብ ዝርከቡ ውሱናት ጣብያታት ምንቅጥቃጥ መሬት ብተደጋጋሚ ያጋጥም ከም ዘሎ ኣናመሓዳሪት ዞባ ዓብዱ ዓሊ መብርሂ ሂቦም እዚ ጸብጻብ ክሳብ ዝተሰናደአሉ ብሰንኪቲ ምንቅጥቃጥ መሬት ኣብ ልዕሊ 30 መንበርያ ባይቲ ጉድኣት አጋጢሙ ኣብ ልዕሊ መገዲታትን ሕርሻታት ናይ ምስንጣቅ ኩነታት ከም ዝተረኣየ ገሊጾም ሓላፊ ክፍሊ ትምህርቲ ሴስሞሎጂ ትካል ህዋ ሳይንስን ኣስትሮኖሚን ጂኦፊዚክስ ዩኒቨርሲቲ አዲስ አበባ መምህር ምንቅጥቃጥ መሬትን ተመራማሪን ዩኒቨርሲቲ አዲስ አበባ ፕሮፌሰር አታላይ አየለ ኣብ ቀጻሊ ዝኸፈአ ጉድኣት ንኸይጋጥም እንታይ ክግበር ኣለዎ ንዝብል ሕቶ መብርሂ ሂቦም እቲ ሓደጋ ብዝዕለት ከጋጥም ይኽእል ወይ ኣይኽእልን ምባል ስለ ዘይከኣል ምምሕዳር ተከባቢ ይኹን ነበርቲ ኩል ግዜ ጥንቃቐ ክገብሩ ከም ዝግባእ ተዛሪቦም ክብል ኮርፖሬሽን ሚድያ ፋና ጸብጺቡሎም ቀጽሪ ተረባሕቲ ጽሩይ መስተ ማይ 74 ሚልዮን በፂሑ ኣብ ዝሓለፉ ናይ ለውጢ ዓማውቲ ብመሰረት ተሰርሐ ስራሕ ቁጽሪ ተረባሕቲ ጽሩይ መስተ ማይ 74 ሚልዮን ከም ዝበፅሐ ኣባል ማእኸላዊ ኮሚቴ ፓርቲ ብልጽግናን ሚኒስትር ማይን ኤነርጂን ሃብታሙ ኢተፋ ገሊጾም እቶም ሚኒስትር ኣብ ዝሓለፉ ናይ ለውጢ ዓማውቲ ህዝቢ ተረባሒ ጽሩይ መስተ ማይ ንክኸውን ብዙሓት ተግባራት ከም ዝተፈጸሙ ተዛሪቦም ኣብቶም ዓማውቲ ኣስታት 25 ሚልዮን ዝኾኑ ክፋላት ማሕበረሰብ ተረባሕቲ ጽሩይ መስተ ማይ ምግባር ከም ዝተኻእለ ብምግላጽ ብመሰረት እዚ ቁጽሪ ተረባሕቲ ጽሩይ መስተ ማይ 74 ሚልዮን በፂሑ ኢሎም መንግስቲ ተረባሕቲ ጽሩይ መስተ ማይ ዝኾነ ሕብረተሰብ ኣብ ከተማ ይኹን ከባብታት ገጠር ክብ ንምባል ቁላሕታ ብምሃብ ዘካይዶም ስራሕቲ ውፅኢታውያን ግዙፍ ንዓወት ዘርከበዩ ክብሉ ገሊጾም ብተመሳሳሊ ዓብይ ግድብ ህዳሴ ኢትዮጵያ ዝተሰርሑ ስራሕቲ ኣብ ዓውዲ ኢነርጂ ልዑል ዓወት ንክረክብ ከም ዝኽኣለም ተዛሪቦም ኣብ ክልል ሃረሪ ኣብ ውሽጢ 3 ኣዋርሕ ንህንፀት ዓብይ ግድብ ህዳሴ ካብ መሸጣ ቦን 7 ሚልዮን ብር ከም ዝተኣከበ ቤት ጽሕፈት ምትሕባር ህዝባዊ ተሳትፎ ዓብይ ግድብ ህዳሴ ትክልል ኣፍሊጡ ሓላፊ ቤት ጽሕፈት ጉዳያት ኮሙኒኬሽን መንግስቲ ትክልልን ሓላፊ ቤት ጽሕፈት ምትሕባር ህዝባዊ ተሳትፎ ዓብይ ግድብ ህዳሴ ትክልልን ሄኖክ ሙሉነህ ከም ዝበልዎም ኣብቲ ክልል ንህንፀት ግድብ ደገፍ ንምትእኽኻብ ብትኹረት እናተሰርሐ ምዃኑ ሓቢሮም እቲ ዝተጀመረ ሃገራዊ ጉዕዞ ብልጽግና ንምዕዋት ህንፀት ዓብይ ግድብ ህዳሴ ዘበርክቶ ኣስተዋጽኦ ዝለዓለ ኢሎም እቲ ግድብ እንትዛዘም ድሌት ኤሌክትሪክ እታ ሃገር ካብ ምምላእ ብተወሳኺ ቱሪዝም ኣብ ምዕባይን ዕድላት ስራሕ ኣብ ምፍጣርን ዝለዓለ እጃም ከም ዝህልዎ ተዛሪቦም ኣብቲ ክልል ኣብ በጀት ዓመት 2017 ንህንፀት ግድብ 12 ሚልዮን ብር ንምእካብ ዝተተለመ እንትኸውን ኣብ ውሽጢ 3 ኣዋርሕ ካብ መሸጣ ቦን 7 ሚልዮን ብር ከም ዝተኣከበ ምግላጾም ሓበሬታ ኮሙኒኬሽን ትክልል ኣረዲኡ ልዕሊ 499,000 ተምሃሮ መእተው ፈተና ዩኒቨርሲቲ ንምውሳድ ተመዝጊቦም ክሳብ ሕዚ ልዕሊ 499,000 ተምሃሮ መእተው ፈተና ዩኒቨርሲቲ ንምውሳድ ከም ዝተመዝገቡ ሃገር ለኸ ግልጋሎት ምዘና ትምህርትን ፈተናታትን ኣፍሊጡ ኣብቲ ግልጋሎት ሓላፊ ዴስክ ምዝገባ ተፈተንቲ እርማት ፈተናን ምውዳድ ውፅኢት ማዕረፉ ሌረቦ ኣብ ዘመነ ትምህርቲ 2017 ንዝወሃብ ፈተና መእተዊ ዩኒቨርሲቲ 12 ክፍሊ ብስሩዕን ብውልቀን 750,000 ተምሃሮ ክምዝገቡ እዮም ዝብል ትፅቢት ከም ዘሎ ተዛሪቦም ምዝገባ ተፈተንቲ ስሩዓት ተምሃሮ ካብ 8 ታሕሳስ 2017 ዓ.ም ብኦንላይን እናተሳለጠ እንትኸውን 6 ጥሪ 2017 ዓ.ም ከም ዝዛዘም ቶም ሓላፊ ተዛሪቦም ኣማራጺ ኢንተርኔት ኣብ ዘይብሎም ከባብታት ተምሃሮ ካብ ኢንተርኔት ወፃእ ድሕሪ ምምዝጋቦም ኢንተርኔት ናብ ዝሰርሐሉ ከባቢ ብምኻድ መረዳእቶኦም ናብ ኦንላይን ክጽዕኑ ከም ዝኽእሉ ተዛሪቦም
بسرع بروجرام 600,000 تمهارو كمزغبو يوم زبل تثبيت كم زغبر بمغلاص كساب حزي 82 مئتاو زخونو تمهارو كم زتمزغبو غليصام قبن قبر رعدي قبل العلز فتصمو سمانا حدن والكسبات كاب عسرته كساب 10 عام زبصح صنوع ما أسرتي كم زتقصعو تقليصو اب كل الاوروميا زوبا معراب حررجين كبابيون قبن قبر رعدي قبل العلز فتصمو سمانا حدن رعداويان كاب عسرته كساب 10 عام صنوع ما أسرتي وسانه فردي كم زتمحلالفلهم تقليصو ابتي كل زوبا معراب حررجين كبابيون سلام اندحنتن حزبي ام هواخ نصوحنا بمقتال بأسوار مسارحتات زي تحجز سرق انشويان قبلنا فتصمو بحالتات صدتا بزتخايدة اوبريشن اب تحت قصصر علوم بوليس فيدرال ايتيوبيا تي تكبار بناي 7 سند مرداتا بزقبا بمصراي عقاب حقي كسي كمز مسرته تحبيرهم نتي قداي إسرائيل على بيت فرد فيدرال مدن مقابا يدريدوا دما تخصصتي يمهريون خالوتون يطنققيو بمبال كاب 10 كساب 10 عامت صنوع ما أسرتي وسانة كم زم حلالفة حبريتها بوليس فيدرال أملاقيتو كم سلت كتاتلونا أنا مسكنكم حزون مسحنا صنحو بزرزرنا بزحرنا يوم زيناتات كنسجرنا هجروا بيت منقسي طبعا كنهن ساتراي زي كونس تاريخ عوتي تيب أويان زحاز مخانو بريزيدنت فيدرالي تاياز كسلاسيت زاريبهم تحسوا حليو تحدث هجروا بيت منقسي تمرقون حزبي كفوت كم زخنو تحبير له أبايد دمك أتوسق له مجلسي سلطانن أبيتن إثيوبيا تغيرو زو سد تنتاو حدقي هجروا بيت منقستي طباباو تحستو بزحلو منقدي تحديثو تي بيت منقستي طباب كين هنصا طرح زيكونس مرأيا تاريخ عوتي إثيوبياوያን مخانو بريزيدنت فيدرالي تاياز كسلاسي ገሊጾም ይህ ቤተ መንግስት ከፍ ያለ ኪናዊ ጥበብ የተላበሰ ህንጻ ብቻ አድርጎ መውሰድ በቂ አይሆንም እዚ ቤተ መንግስቲ ልዑል ጥበብ ኪነ ህንጻ ዝተጎናጸፈ ጥራሕ ጌርካ መውሳድ እኹል ኣይኮነን መድብል ታሪኽና ቃልስና ዓወትና ፈተናታትናን ማሕለኸታትናን ዝንበበሉ ደርሳን ወይ መጽሓፍ ምባል ይከኣል ኢትዮጵያውያን ሓድግታቶምን ጸጋታቶምን ብምሕላው
ካብ ውልድ ወለዶ ናይ ምትሕልላፍ ባህሎም ዘርኢ ምዃኑ እቶም ፕሬዝደንት ወሲኾም ገሊጾም ይህ ለትውልድ የሚተርፍ ቅርስ ተጠብቆ ሲቆይ እዚ ሓድጊ ንውልድ ወለዶ ተሓልዩ እንትጸንሕ ኣብ ታሪኽ ኢትዮጵያ ዘመን ተሳጋሪ ሓድግን ጸጋን ምህላው ባህሊ ንነዊሕ ዘመን ከም ዝነበረና ዘመላኽት እዩ ከምዚ ዝኣመሰለ ተኣማንን ምፍታው ሃገርን ኣብ ካልኦት ሃገራት ምራይ ኣጸጋሚ እዩ ጥበቡ ሓልዩ ሕድሳት ዝተገብረሉ እቲ ቤተ መንግስቲ ዋሕዚ በጻሕተኛታት ካብ ምውሳኽ ንላዕሊ ንሃገራዊ ዲፕሎማሲ ረብሓ ዓብይ ግደ ከም ዘለዎ ሓቢሮም ታሪክ በቤተ መንግስት ቃዝና ታሪኽ ኣብ ሳንዱቕ ቤተ መንግስቲ ተቐሊፉ ዝቕመጥ ከይኮነስ ተኸፊቱ ዝረአ ዝንበብን እንንእዶን እንመሃረሉን ዝሓለፈን ዘሎን እንግንዘበሉ እዩ ዳግም ዝተወለደ እዚ ቤተ መንግስቲ ምስክር ታሪኽና ጥራሕ ዘይኮነስ መባጽሕ ቱሪዝም መተግበሪ ዲፕሎማሲ ማእኸል መለዋወጢ ባህልን መማያየጢ መድረኽ ኮይኑ ከም ዘገልግል ይእመን ከይዲ ሕድሳቱ ብምፍጻም ንምረቓ ዝበቕዕት ቤተ መንግስቲ ንህዝቢ ክፉት ኮይኑ ኣብ ዓውደ ሕርሻ ዝተኻየደ ምምሕያሽ ፖሊሲ ውፅኢት ዝተረኽበሉ ምዃኑ ሚኒስትር ሕርሻ ዶክተር ግርማ ኣመንቴ ገሊጾም ፍርያትና ፍራይነትን ንምውሳኽ ሕርሻ ክላስተር ቀጻሊ ኣንፈት ከም ዝኾነ ተዛሪቦም ንጸብጻብ ሰናይት ብርሃኔ በሪሁ ብርሃነ ኣብ ዓውዲ ሕርሻ ዝተወሰዱ መምሓየሺ ፖሊሲ ስጉምትታትን ቴክኖሎጂ ኣብ ዓውዲ ሕርሻ ብዝሓሸ መልክዑ ኣብ ግልጋሎት ብምውዓሉን ዘፈር ሕርሻ ለውጢ ይርአየሉ ኣሎ ኢሎም ሚኒስትር ሕርሻ ዶክተር ግርማ ኣመንቴ የግብርናን ስራ የሚሰሩ ኢንቨስተሮች ኣብ ሕርሻ ዝተዋፈሩ ኢንቨስተራት ካብ ቀረጽ ነጻ መተባብዕ ኣለዎም ሓረስታይ ግን ትራክተር ክገዝአሉ ዘይኽእል ኩነታት ነይሩ ባንክታት 20-30 ሚኢታዊ ቆጢቡ 70-80 ሚኢታዊ ተለቂሑ ሰሪሑ ክኸፍል ብተወሳኺ ኣብ ቀረብ ፋይናንስ ሊዝ ፋይናንሲንግ ሓዊሱ ብዝተወሰዱ ስጉምትታት ብርኡይ በዝሒ ናይ ሜካናይዜሽን ማሽነሪታት ንሓረስቶትና ተበጻሕቲ ንክኾኑ ኣኺሉ እዩ ኣብ መስኖ ብዝተገበረ ጽዑቕ ስራሕ ኣብ ምህርቲ ስርናይን ካልኦት ፍርያት ሕርሻን ርኡይ ስግግር መፍረያነት ከም ዝተፈጠረ እውን እቶም ሚኒስትር ገሊጾም እዮም ባለፈው ዓመት ይሄ መሬት ኣብ 2016 ዓመተ ምህረት 6.6 ሚሊዮን ሄክታር መሬት ብስርናይ ተዘሪኡ እዩ 230 ሚሊዮን ኩልታር ምህርቲ ኣብ ሓጋይን ክረምትን ረኺብና ኢና ሎም ዘበን ድማ ናብ 8.5 ሚሊዮን ሄክታር መሬት ንምዕባይን 300 ሚሊዮን ኩንታል ምህርቲ ንምሕፋስን ኢና ተጽቢት ንገብር ካብ መምሓየሺ ፖሊሲ ዘፈር ሕርሻን ምትእትታው ቴክኖሎጂን ብተወሳኺ ሕርሻ ክላስተር ምትግባር ዝርከብ ምህርቲ ንክውስኽ ተጸራሒ ግደ ከም ዘለዎ ዶክተር ግርማ ኣመንቴ ኣዘኻኺሮም እዮም ግብርናችን ከሚታማበት አንዱ ጉዳይ ሕርሻና ካብ ዝሕመየሉ ሓደ ጉዳይ ኣብ ዝተመቓቐለ ግራት ብሕርሻ ውፅኢት ክርከቦ ይኽእልን ዝብል ብዙሕ ዝተጻሕፈሉን ዝተዘረበሉን እዩ ሕዚ ኣብ 2016 ዓመተ ምህረት ብሕርሻ ክላስተር 11.8 ሚሊዮን ሄክታር በፂሕና ኣለና ከባቢ 10 ሚሊዮን ኣብ ሕርሻ ክላስተር ተወዲቦም እናሰርሑ ይርከቡ ካብዚ 11.8 ሚሊዮን ሄክታር 5 ሚሊዮን እዩ ዝተረፈ ንሜካናይዜሽን ዝተዳለወ መሬት ኣለና ማለት እዩ ነዚ ብዝበለጸ ምግፋሕ ትጽቢት ይግበር ኣብ ከተማ ዲላ ብስራሕ መንግስትን በተሳትፎ ማሕበረሰብን ሎም ዘበን ኣብታ ከተማ ልዕሊ 10 ኪሎ ሜትሮ ልምዓት ኮሪደር ይሳለጥ ምህላው ተሓቢሩ እቲ ስራሕ ፕላንታ ከተማ ብምዝማን ማሕበራውን ቁጠባዊ ምንቅስቃስ ዝሰማማዕ ከባቢ ንምፍጣር ዝሕግዝ ምዃኑ ነበርቲ ገሊጾም ሙሉ ብርሃን ግርማይ ተወሳኺ ሒዛላ ኣብ ዝተፈላለዩ ከተማታት ሃገርና እናተሳለጡ ዘለው ስራሕቲ ልምዓት ኮሪደር ምስሊ ከተማታት ብምቕያር ብዝተወደበ ቀረብ መሰረተ ልምዓት ንናብራ ምቹ ዝኾኑ ከተማታት ይፈጥሩ ምህላዎም ተሓቢሩ ሎሚ ዘበኑን ኣብ ከተማ ዲላ 10 ኪሎ ሜትሮ ዝሽፍን ስራሕቲ ልምዓት ኮሪደር ንምስራሕ ተተሊሙ ናብ ተግባር ከም ዝተኣተወ ስራሕ ፈጻሚ ቤት ማዘጋጃ ዲላ ኣይተ መንተስኖት ከበደ ገሊጾም እዮም ስራዎችን ጀምረናል ዲዛይን አዘጋጅተናል አንዳንዱን ነፃ የተደረጉ ቦታዎችን ለአልሚ ባለሀብቶችም ስራሕ ጀሚርና ኢና ዲዛይን አዳሊና ኢና ነፃ ዝኾኑ ከባቢታት ምስ ሰብ ሃብቲ ብምትሕብባር ምልማዕ ኣድላይ ስለ ዝኾነ ተሓባቢርና ሰሪሕና ኢና ሓምለዋይ ክኾኑ ዝግብኦም ከባቢታት ሓሪና ንኽለምዑ ጌርና ኢና ከተማ ዲላ ክገልጽ ዝኽእል መእተዊ በር ሰሪሕና ኢና ልምዓት ኮሪደር እውን እናተሳለጠ እዩ ዘሎ እቲ ዝተጀመረ ስራሕቲ ልምዓት ኮሪደር ብፕላን ዝተተሓዙ ትልምታት ብምትግባር ንምንቅስቃስታ ከተማ ዝለዓለ ብጽሒት ከም ዘሎ ነበርትታ ከተማ ሓቢሮም እዮም ጥሩ ነው አካባቢው እንዲጸዳ ጽቡቕ እዩ ከባቢና ንኽጸሪ ተገይሩ እዩ ፕላን እውን ጽቡቕ እዩ
ግን ድማ ክዛዘም ይግባእ እዩ። በርግጥ አስፋልቷ ጠባብ ናት። ይሄ ግን የኮሪደር ስራ የሚሰራው ስራ በጣም ጥሩ ነው። ብርግጽ መንገዱ ጸቢብ እዩ። ሕዚ እናተሳለጠ ዘሎ ልምዓት ኮሪደር ግና ጽቡቕ ጅማሮ እዩ። ብቁልጡፍ እናተሳለጠ እዩ ዘሎ። ጅማሮ ንከተማና ጽቡቕ እዩ። ከንቲባ ምምሕዳር ከተማ ዲላ ኣይተ ዳንኤል ሽፈራው በወገኖም እቲ ስራሕ ብተሳትፎ መንግስትን በማሕበረሰብ እናተሳለጠ ከም ዘሎ አረዲኦም እዮም። እንደ መንግስት እንግዲህ የተወሰነ በጀት ይዘናል ግን ከም መንግስቲ ዝተወሰነ በጀት ሒዝና ኢና። መብዛሕትኡ ግና ብተሳትፎ ማሕበረሰብ እዩ ይሳለጥ ዘሎ። ምክንያቱ ከተማ ዝጽብቕ ልምዓት ዝመጽእ ብበጀት መንግስቲ ጥራሕ ኣይኮነን። ብመንግስቲ ዝከኣል ንሰርሖ ኢና። እቲ ዝተርፍ ከዓ ምስ ማሕበረሰብ ብምትሕብባር ከተማና እናጸበቕና ኢና ንርከብ። ምስ ልምዓት ኮሪደር ብዝተወደበ መልክዕ ፕላንታ ከተማ ናይ ምጽባቕን ዝኣረጉ ኣባይቲ መሊስካ ናይ ምህናጽ ተግባር ይሳለጥ ምህላው እውን ርእሰ ምምሕዳርታ ከተማ ሓቢሮም እዮም። ሓይሊ መማረፂ ዝገበረ ምንቅስቓስ ኣብ ልዕሊ ሃገር ማህሰይቲ ብምብዛሕ ምንግልታዕ ዜጋታት ኣጋዲዱ እዩ። ሓሳብን ፖለቲካዊ ቅዋምን ኣለና ዝብሉ ነቲ ሰላማዊ መድረኽ ፖለቲካ ናብ ጎኒ ብምባሎም ንስእነት ሰላም መበገሲ ምኽኒት ምዃኖም እውን ዝግለጽ እዩ። ሎሚ እውን መገዲ ቃልሲ ሰላማዊ ፖለቲካ ዘይተዓጽኦ ኣማራፂ እዩ ብዝብል ኣምር ነዚ መገዲ ምስ ዝተኸተሉ መራሕቲ ውዳበታት ፖለቲካ ጻንሒት ተገይሩሎ። ሃብታሙ ተክለስላሴን ዘሰናድኦ ጸብጻብ መርሃ ሰላም መረሳ ሓይሊ ከም መማረፂ ዝስርዓሉ ፖለቲካ ብሰንኪ ዘይዘመነ ፖለቲካ ሃገር ኸሲራ እያ። መሳርሒ ኩናት ንሓሳብ ትዕብልል ተሎ ብዙሓት ሪኦም እዮም። አውዳሚ መሆናቸው ብቻ አይደለም معنوي مخان طرح يكونن بقدامነት ናይ ቀጻልነት ዓቕሚ ኣይብሕቱን ከምቲ ዝረአናዮ ናይ 66 ዓመተ ምህረት 17 ዓመት ጥራሕ ዝጸንሐ ነይሩ ብ1983 ዓመተ ምህረት እውን ን27 ዓመታት ዘሊቑ ዝተረጋግዐ ሃገረ መንግስትን ዲሞክራሲያዊ ስርዓትን ከይሃነጸ ሓሊፉ እዩ ዝመጹ ለውጥታት እንተልዮም እኳ ብመሳርሒ ኩናት ብጎንጺ ብሓይሊ ዝመጹ ለውጥታት እዮም ገዲፍዎም ዝኸይድ ኣበር ምዕነዋይነቶም ዘላቕ ዝኾነ ሰላም ዝተረጋግዐ ሃገር ዲሞክራሲያዊ ስርዓት ክወልዱ ኣይከኣሉን በትጥቅ ትግል እኔ መጥቼ ስልጣን ቢስ بعتقاو قالسي سلطان تبحيته كال بترؤو نعاي كالي عتقاو قونص يجمر ازي مليسو ناب زنبره صقم معلاب امو كمزا مسله منقد مخسواي سلازي كونه بارتيتات اب هاغرنا ديمقراسياوي سرعات كهنص سرعات مدبله بارتي كسفح كسرحا يقبا سلامو قالش بوليتيكا بزخونه رقوحي موحسه هاغر مصنع سرعات مونني ديمقراسي خوينو زربح بحتاو منقديو بغچت بوليتيكانا بغچت هازوريت يترغاغاي بوليتيكا سرعات ማንበር ባለመቻላችን የተጎዳ ነው እኛ ብቻ አይደለም በእንክሊልን ፖለቲካዊ ጎንጽን ዝተረጋገዐ ስርዓት ፖለቲካ ባይታ ክነትሕዝ ብዘይ ምኽኣልና ዝተጎዳና ንሕና ጥራሕ ኣይኮናን ንደቅና ጸጋታት ፖለቲካ ዝወነነት ሃገር ጸጋ ሰላማዊ ቃልሲ ትብሕት ሃገር ጸጋታት ዲሞክራሲ ጸጋታት ዕብየት ንደቅና ከይንሓድግ እዩ ገይሩና በዚ ድማ ኣብ ልዕሊ ክልተ ወለዶ ኢና ዕንወት ነስዕብ ንባዕልና ሓሲና ብመጻ ወለዶ ዝውነን ጸጋ ነስእን ክልተ ጫፋት ፖለቲካ ኣፈላላያት ከም ዘለው ዘንግዕ ይኮንኩን ብዕጥቃዊ ቃልሲ ዝመጽእ ለውጢ ከምቲ ዝበልክዎ ሓዲግዎ ዝኸይድ ቅርሕን ተሎ ሰዓራይ እንተልዩ ተስዓራይ ኣሎ ዝተስዓረ ግዘ እዩ ዝጽበ እዚ ዘላቕ ሰላም ከምፀልና ኣይኽእል በዚ ድማ እቲ ዝሐሸ ኣብ ዙርያ ጠረጴዛ ብምዃን ብሓሳብ ምምጓት እዩ ሰላማዊ ቃልሲ ከምጽእ ዝኽእል ሰላማዊ ትግልን ኤግዞስት አድርገናል ወይ ሰላማዊ ቃልሲ ባይታ አትሒዝና ዲና ሰላማዊ ኢልና እንጸርሖ ቃልሲ እንኸደሉ መንገዲ ዕጹድ እዩ ብወገነይ ኣይመስለንን እቲ ካልእ ናይ ጎይቂ መንገዲ እኮ እቲ ዝቐለለ እዩ ከላሽን ኣልዒልካ ሓሙሽተ ኮይንካ ናብ በረኻ እቲኻ ሰላም ምኽላእ ይከኣል እዩ ኮይኑ ግን ዝኣመሰለ ተኸታታልነት ሃልይዎ ኣብ ኢትዮጵያ ጎንፂ ክኣሊ ይከኣለን ዘላቕ ውሕስና ዝወነነ ዲሞክራሲ ክህሉ ዕድል ኣይፈጠረን ውፅኢቱ ምቅትታል ጥራሕ እዩ ሎማዓንቲ ቀቲልካ ስልጣን ትብሕት ጽባሕ ድማ ኣብ ልዕሊኻ ዝመጽእ ቅትለት ኣሎ ካብዚ ዕንክሊል ክንወጽእ ኣለና ከም መብርህቶም ፖለቲከኛታት ዲሞክራሲ ከዕንብብ ክሳዕ ዝኸኣለ ካብ ኩሉን ላዕሊ ሰላም ህዝቢ ክሳዕ ዝወሓሰ መንገዲ ኣማራፂ ሰላም ንሰላም ከም መፍትሒ ብምውሳድ ካብ መንግስቲ ትጽቢት ዝግበር ከም ዘሎ ኣዘኻኺሮም ሰላማዊ ፖለቲካ ትግል ነው የሀገርና የህዝብ ንብረት የማይወድም ሃብቲ ህዝብን መንግስትን ዘይዕኑ ሰላማዊ ቃልሲ ፖለቲካ እዩ ኢልና እንተሓሲብና ነዚ መስርሕ ሰላማዊ ቃልሲ ፖለቲካ መንግስቲ ከላል ኣለዎ ክሕግዝን ክድግፍን ይግባእ ምሕጋዝን ምድጋፍን ንብል ተለና እንታይ ማለት እዩ ዝኸውን ዘሎ መስርሕ ፖለቲካዊ ቃልሲ ብዝተኽኣለ ዓቐን ጥጡሕ ምግባር ካብኡ ትጽቢት ይግበር ጠቃላይ የመነጋገር የመወያየት ባህላችንም ሰፋ ማለት አለበት ብሓፈሻ ናይ ምዝታይን ምልዛብን ባህልና ሰፊሕ ክኾን ይግባእ ዜጋ ኣማራጽ ሓሳብ ከይሰምዕ ዝተፈላለዩ ሓላኽን ጎታትን ዝኾኑ ሕግታት ብምትዕራይ ባይታ ዲሞክራሲ ብምስፋሕ
ዴሞክራሲያዊ ዝኾኑ ንጥፈታት ከዓብዩ ዜጋታት ከመያየጡ ኣብ መረፃ ክሳተፉ ምግባርን ምትብባዕን የድሊ ሓሳባው ንሕንሕ ንወለዶ ዝሰግር ዲሞክራሲያዊ ኣተሓሳስባ ይዕቢ ህዝቢ ሓዘን ይኾነኒ ይብል ኣሎ እሞ መንገዲ ሰላም ኣብ ዝኾነ እዋን ሕርያ ክኾን ይግባእ ማዲ ዜናና ይቅጽል ኣሎ ካብ ዜና ዕዳጋ ናብ ዝሓረነዮ ዜና እንትንሰግር መንግስቲ ለውጢ ጸጋ ማዕድን ኢትዮጵያ ብምግላጽ ዓንዲ ምዕባለ ቁጠባ ገይሩ ወይ ክብሉ ኣባል ማእኸላይ ኮሚቴ ፓርቲ ብልጽግናን ሚኒስትር ማዕድንን ኢንጂነር ሃብታሙ ተገኝ ገሊጾም እቶም ሚኒስትር ዝመጸ ለውጢ ስዒቡ ኣብ ዝሓለፉ 6 ዓመታት ካብ ፖሊስን ሕግታትን ጀሚሩ ኣብ ጠመተ ለውጢ ብምግባር ጸጋ ዕድና ሃገር ናይ ምፍጣር ሰፊሕ ምንቅስቃስ ከም ዝተጀመረ ተዛሪቦም ኣብ መሪሕቲ ልሚ 10 ዓመት እውን ተዓውዲ ካብ መንጎ 5 ዓንድታት ምዕባለ ቁጠባ ሓደ ንክኸውን ብምግባር ቆላሕታ ከም ዝተዋህቦ ሓቢሮም መምሓይሽ ማክሮ ቁጠባ ስዒቡ ድማ ኣብ ሰደድ ንግዲ ወርቅን ካልኦት ማዕድናትን ልዑል ለውጢ ምምጽኡ ተዛሪቦም ካብ ወጻኢ ዜና ዓረፍቲ ኣሜሪካ ነበር ፕሬዚደንት ኣሜሪካ ጂሚ ካርተር ትማሊ ኣብ መበል 100 ዓመቶም ከም ዝዓረፉ ተገሊጹ ሓረስታይ ፉል ዝነበሩ ካርተር ኣብ ዝሓለፈ ወርሒ ጥቅምቲ 100 ዓመቶም ኣኽቢሮም ነይሮም ኣብ ታሪኽ ኣሜሪካ ካብ ካልኦት መራሕቲ እታ ሃገር ዝነውሐ ዕድመ ዝጸንሑ ካርተር ትማሊ ሰንበት ድሕሪ ቀትሪ ፕሌንስ ጆርጅያ ኣብ ዝርከብ መንበሪ ቤቶም እዮም ዓሪፎም ፕሬዚደንት ጆ ባይደንን ምሩጽ ፕሬዚደንት ዶናልድ ትራምፕን ነበር ፕሬዚደንትን ተዓዋት ሽልማት ኖቤል ሰላምን ጂሚ ካርተር ክብሪ ሂቦም ባይደን ናይ መትከል እምነትን ትሕትናን ሰብ ክብሉ ገሊጾምዎም ትራምፕ ድማ ኩሎም ኣሜሪካውያን ካርተር ናይ ምስጋና ዕዳ ከም ዘለዎም ገሊጾም ሓረስታይ ዝነበሩ ካርተር ኣብ 1977 ዓ.ም ፈረንጂ ፕሬዚደንት ኣሜሪካ ንምዃን ዝበቕዑ ተዓዋት ሽልማት ኖቤል ሰላም እዮም ንሶም ኣብ ዋይት ሃውስ ን4 ዓመታት ጥራይ ዝጸንሑ ፕሬዚደንት ኮኑ ብድሕሪኦም ሮናልድ ሬጋን ብዓብላላይ ድምፂ ስልጣን ተረኪቦምዎም ካብ ዋይት ሃውስ ብናይ ሓደ እብረ ስልጣን ዝወፁ ካርተር ብናይ ሰብኣዊ ስራሕቲ ዝናኦም ኣምሊሶም ሽልማት ኖቤል ሰላም ረኺቦም ካርተር ካብ በዓልቲ ቤቶም 4 ቆልዑ 11 ደቂ ደቆም 14 ደቂ ደቆም ዝረኣዩ ኣሜሪካዊ መራሒ ነይሮም ን77 ዓመታት ምስኦም ብሓዳር ጸንሓ በዓልቲ ቤቶም ሮዛሊን ኣብ ሕዳር 2023 ዓ.ም ፈረንጂ ካብዚ ዓለም ብሞት ተፈልየን እየን ኣባል ዲሞክራት ዝኾኑ ካርተር ኣብ 1977 ዓ.ም ፈረንጂ ፕሬዚደንት ቅድሚ ምዃኖም ኣብ ማሕዳሪ ጆርጅያ ኣባል ሓይሊ ባሕሪ ኣሜሪካን ሓረስታይን ምንባሮም ጸብጻብ ቢቢሲ ኣመላኺቱሎም ክብራት ተኸታተልቲ ዜናዊ መሰናዶታትና ቅድሚ ምዝዛምና ቀንዲ ነጥብታትና ክነዘኻኽረም ሃገራዊ ቤተ መንግስቲ ጥበብ ክነ ህንፃ ጥራይ ዘይኮነስ ታሪክ ዓወት ኢትዮጵያውያን ዝሓዘ ምዃኑ ፕሬዚደንት ታዬ አጽቀሥላሴ ገሊጾም ኣኼባ ማእኸላይ ኮሚቴ ፓርቲ ብልጽግና ከም ዝተዛዘመ ተገሊጹ ወጻኢ ነበር ፕሬዚደንት ኣሜሪካ ጂሚ ካርተር ትማሊ ኣብ መበል 100 ዓመቶም ከም ዝዓረፉ ተገሊጹ ክብራት ተኸታተልቲ ነሰዓት እዚ ዝተዳለዉ ዜናታት እዞም ክትከታተልዎም ጽናሕኩም መስሊ ነይሮም ስለምክታልኩም ነመስግን ጌታቸው ኣሎም ሰማያ ስቱዲዮ ሓቢረኩም ነይራ ብሰለኹም ሰላም